ዩኒኮር ስኮላርሽፕ ዘይትፈልጥዎ ነቶም ኣብ ስደተኛታት ኣብ በዓል ኬንያ ኣብ በዓል ዩጋንዳ ዛምቢያ ሳውዝ ኣፍሪካን ካልኦት ዝተፈላለዩ ሃገራት ንዘለዉ ስደተኛታት ኣሕዋትና እትጠቅም ኣገዳሲት እያ ምክንያቱም ኣነ ንባዕለይ በዚ ዕድል ዝመፃኹ ብዙሓት ሰባት ነዚ ዕድል ተጠቂሞም ክመፁ ከም ዝኾኑ ኣሚነ ድማ ነዚ ቪድዮ እዚ ኣሰርሕ ኣለኹ ስለዚ ተኸታተልቲ ናይዛ ማድብ ክትኮኑ ብጣዕሚ የተባዕኩም ሰናይ ምክትታል ሰላም ኣሕዋት ከም ትሪእዎ ዘለኹም ናብ ጉግል መፂና ኣፕላይ ክንገብር ኢና መጀመርታ ሰርች ንገብሮ ዩኒኮር 6 ኢልና ማለት እዩ ሎሚ ዓመት መበሻርሻይ ግዚኡ እዚ ስኮላርሽፕ ንስደተኛታት ዝተኸፍተ እዩ ከምዚ ትሪእዎ ዘለኹም ዩኒኮር 6 ኢልና ሰርች ምስ ገበርና እዚ ሆም ናይ UNHCR መፂና ኣሎ ማለት እዩ ዩኒኮር ዝብል ስለዚ BUNHCR ዝዳሎ ዓመታዊ መበሻርሻይ እዩ ንዓ ክሊክ ምስ ገበርና ከምዚ ትሪእዎ ዘለኹም እዚ ገፂና ንረክብ ማለት እዩ እዚ ድማ እንታይ ይብለና ኣሎ 39 ዩኒቨርሲቲ ሎሚ ዓመት